أمريكا بلعل إيران استنبر إجدان السا معلتات نجزي بملعل دحر 10 عامات نفلم أوان نداد إيران بدولار أمريكا خشيت أفكيدا إذ خصابنا حسد أنه مهرات إيران نداد فريات بيتروكيميكالن بقطتنا أمريكا تشيط إنك تسدد زخلا خوينو أبلعل بانكتات إنشورانس الموقع زين زنبر إجداون يلعل سرعت بلصقنا نخلل تجراين سراوي تجراين بدوبات إيرتران سودان نابيلو أدلا يزبال عدكنا تواراتني آتوم كم زلو كستا تقريبو يركب أز سرعت بترقاقان بمنقد منستر وديات وطاقتها قرن وتادرا ومرحتو نابيلو أورح تقمت شعبية مسحو واحد فانون تحبابيرو أبلع ليكوينات ورارن كاكايدين نابل خزارب تانيحيو منستر وديات وطا إثيوبيا وعدي إنجليز لندن بمخان مسحو واحد تقوينات كم زي تعرف نمحبر سو عالم كزارب تسميع نيرو أز حجز وطزل خستات حوحات بمنقد السودان إيرتران أبيلو عدلاي زبهال وتادرا وعدكن حجزاتن يركب كم زلون كسكاب صار درون جامرات ميسايلات نابعد كاتيتون أب كل التجري قدي محاوي وان كبير وانز نبرت صار في حريو تخم زلو أبز خصتات قريبو يركب حد عمت مولا أبلع البلصق الناس تجبر زخونة فتنتات مكيناتن إلان أز سرعة تبدال خوينا محبر سو عالم مقرب زكايد زل فتنتات حجونا قد عليو أتحق سرعة بلصقنا كاب استفلا لها قراتات صار بمشماتن بلقحن عدكنا صار نابتها قري قوارتالو استفتر ركبات حزب مسزبيو سرعت بلصقنا نصمدون ركبات المخلاف دون مبالن استفلالي كستات دراماتات دريسونا قربه يركب اتيا بورت سودان استخايد ركبات إثيوبيا مفراسن منግስት تهاجرن مقمطالن زعلم ايني رزبل كستات ኤርትራን ግብፅን ሱዳንን ከምውን ሕወሓት ቀንዲ ተዋሳእቲ አጀንዳዮም እዚ ሰጋገር ዘለ ጿርን ሓገዛትና ውሽጥ መሬት ክልል ትግራይ ካ ንስርዓት ብልጽግናን ስርዓት አብይ አሕመድን ካብ ስልጣን ንምውራድ ዝግበር ዘሎ ምንቅስቃስና ተባሃለ ካብ 4 ኪሎ አዲስ አበባ ጫውጫውታና ቀረበ ይርከብ سودان إثيوبيا مولو خيناتي أتواني السجاجران كم زلوا عبيت مرة خبيتات عالم كابز حلف خلطة معلتات حيزان زينان تبصابات الناس رحلوا يركبا دحرتو السودان قبل إثيوبيا زغربت وكستات كوشت إثيوبيا استبقسات درونات قبل المعرفة نفرت كتما كارتوم دبداب دحرم في تصامن إذا هاجرت ماتات عن زبلت تجبر ملسن سجمتاتن قبل إثيوبيا اختوسد مخانا ترر متنقع تحليفا من باراز ذكر يوم كلتين هاجرات أو دوباتات وارن سراويتن كتقعات أني حننا اللوان أبزغ الناس زجبر زل من قصقاس كلتين هاجراتنا ملء خوينا سأتو من قصقاس كم زخونا مرحبتات عالم تبصاباتنا سرحالو يركبا منግስት السودان كينات هاجرو كاب جمرات حيزو إثيوبيا نحبرات إمارات عرب أطوار بمريتا بلا نعتقات حيلتات RSF تحلف انت السجاجرن كم زلا أوشت مريتا نعتقات حيلتات RSF كالوت أنصار منግስት السودان زعاتقو جلتاتن تعتقن كال لوجستيكنا أطوارن تهب كم زلا حدا كابتي منግስት السودان بتدغاغا من محبرسو عالم زقرو كستات نيرو كلتين هاجراتا مول مفتات آتين يركبا خم زلوان اتي أبرب زقبر زلو من قصقاس كلتين هاجراتنا مولو خوينات كاتوا تخلوتات كم زلو يزقل زلو ودو حبرات هاجرات بعويو بيت مخرص تانا تتكال أبزح لف 4 وارح كينا السودان ناب قرباب تهاجرات كيسفح بفلاي كان إثيوبيا تصنع زخونة متنقطان صاوعتنا قريبو نيرو سرعت بلصقنا تلخو حبرات إمارات عرب بمسكام زقبر زلو حدقنيا من قصقاس نخوينا السودان درونا وشت مريتو عدي مو يركب بريزيدنت سهلورق زودي كاب سلطانا زلقاقتلو ميسترن بوليتيكاو مسحاب مسقدما منستر أبي أحمد كم زقاطمهم تقليصو فلام يتقوال نستيتي بريزيدنت فيدرالو ديموكراسيوت ريبابليك إثيوبيا وزارة سهلورق زودي كاب سلطانا خلق مخانا تفليتو اتوقعوا مجلس بجزا فقادا سلطان كبزا ركبه زحبر كوان تخونا وشتاو منشتات بوليتيكاو تنتنتنجن اتملقا عبسنك مسقدما منستر أبي أحمد زنبر عميقنا الرأي فللين سقطتات المخاني قلصو بريزيدنت سهلورق زودي إثيوبيا قرباب تهاجرات بفلاي مس إيرتران سودان زلوا دبلوماسياዊ ርክብ ክመሓየሽ ነቲ ጸንሕ ናይ ሰላም ስምምዓት ድማ ክሕሎ ብጽኑዕ ክጽውዕ ጸኒሓያ ንሳነ ተቀዳማይ ሚኒስተር አብይ አሕመድ ምስ ጎረባብ ተሃገራት ዝኽተሎ ዘሎ ተሪርን ወጥር ዝፈጠርን ፖሊሲ ብትርኽ ትቃወም ከም ጸንሐት ይሕበር ፕሬዝደንት ሳህለወርቅ እቲ ኣብ ውሽጢ ሃገራዊ ልዕሊ ህዝቢ ኣምሓራን ህዝቢ ትግራይን ዝፍጸም ዘሎ ግጭታትን ወታደራዊ ሰርሒታትን ብሰላማዊ ዘተ ክፍታሕ ክትሓትት ጸኒሓ እቲ ዝወፀ ቪድዮ ከም ዝሕብሮ ንሳነ አብይ አሕመድ ዝኽተሎ ዘሎ መንገዲ ጥፍኣት ብምባል تقاوم مخمز نبرت أزد ما مونغ خلتيهم سبب سلطان زي متأمان فتيرو يركب أتبلصقنا زم حدرو منجستي بسنك زب بوليتيكاو زي مردا نسهل وركاب سلطان ملكا صقطتات كجبر صنيحيوم عبزوان زدمان سهل ورك تكيو امباسادر تاي أزك سلاسة بريزيدنت خوين خسارح مخان وراتاتي نافسلو بريزيدنت سهل ورك زودي أبز انكر بوليتيكا وان إثيوبيا نتخويناتن قجتن زقدما كايدا بمقوام دمص سلام دبلوماسن خوينا خسارح خمس عاراتي قلت سلطان مركبا دمانتي اوشت تهاجر زلو بوليتيكاو مرحا زيادة زقالع فتصام مخانو تنتنتي زاربو
ኤርትራ ሰፍሕ ምትሕብባር መዓልቲ ኣፍሪቃ ብትድግፈሉ ዘላ እዋን ኣስመራን ዲፕሎማሰኛታት ጉጅለ ኣፍሪቃ ተእንግድ ሚኒስተር ጉዳያት ወፃኢ ኤርትራ ኣቶ ዑስማን ሳልሕ መሐመድ ኣብ ኣስመራን ላዕለዎት ዲፕሎማሰኛታት ጉጅለ ኣፍሪቃ ተቐቢሎም ኣዘራሪቦም እቲ ርክብ ድማ ኣብቲ መዓልቲ ኣፍሪቃ ንምፅምባል ዝተወደበ ንጥፈታትን ኣፍሪቃውያን ዲፕሎማሰኛታት ኣብ ባይታ ዝያዳ ዘርአ ምትሕብባር ክፈጥሩ ዝኽእልሉ ዝሰፍሐ ሕቶን ዘተኮረ ነይሩ። ብመሰረት ጸብጻብ ሱዳን ሆራይዘን እቲ ልኡኽ ንዲን ጉጅለ ኣፍሪቃ ኣምባሳደር ደቡብ ኣፍሪቃ ከምኡውን ከመተሓባባርቲ ጉጅለ ኮይኑ ዘገልገለ ኣምባሳደር ሱዳን ዘጠቃለለ ነይሩ። እቶም ዲፕሎማሰኛታት ንመዓልቲ ኣፍሪቃ ተባሂሎም ንዝተኻየዱ ንጥፈታትን መደባትን ብዝምልከት ንሚኒስተር ጉዳያት ወፃኢ ኤርትራ መብርሂ ሂቦም እዚ ጻዕሪ እዚ ብኤምባሲ ሱዳን ምስ ካልኦት ኣፍሪቃውያን ዲፕሎማሰኛታት ብምትሕብባር ዝተበገሰን ዝተወደበን ምዃኑ እቲ ጸብጻብ ሓቢሩ። ኣቶ ዑስማን ሳልሕ ኣብ ናይ ሎሚ ዓመት ጽምብል መዓልቲ ኣፍሪቃ በስመራ ዝተረኣየ ዝያዳ ንጡፍ ዲፕሎማሳውን ባህላውን ንጥፈታት ንኢዶም እቲ ንጥፈታት ብኤምባሲታት ናብ ኤርትራ ዝሰርሑ ዞባውያንና ኣህጉራውያን ውድባት ዝተሳተፍዎም ባህላዊ ኣእምራዊ ማሕበራዊ ቁጠባውን ስፖርታውን መደባት ከም ዘጠቃለለ ተገሊጹ። እቲ ሰፍሐ ተሳትፎ ኣገዳሲ ዝኾነሉ ምክንያት ንመዓልቲ ኣፍሪቃ ኣብ ኣስመራ ካብ ስነ ስርዓታዊ ፕሮቶኮል ወፃኢ ፖለቲካዊ ረብሓ ናብ ዘለዎ ነገር ስለ ዝቐየሮ እዩ። እዚ ድማ ማሕበራዊ ኣፍሪቃዊ ህላዊ ምውህሃድን ኣብ ውሽጢ ርእሲ ከተማ ኤርትራ ዘርአ ናይ ልስሉስ ሓይሊ ጽልዋን ዘርኢ እዩ። እቶም ሚኒስተር ብተወሳኺ ናይ ሎሚ ዓመት ተመክሮ ብምምርኳስ ኣፍሪቃዊ ምትሕብባር ዘጠናኽሩን ኣብ መንጎ ህዝብታትን መንግስታትን እቲ ክፍለ ዓለም ዘሎ ጥብቆ ዘዕምቁን ተወሳኺ ተበግሶታት ክውሰዱ ጸዊዖም ንኤምባሲ ሱዳን ድማ ተሳትፎ ንክሰፍሕን ኣብ ኣስመራ ንዝነበረ ዲፕሎማሲያዊ ምንቅስቓስ ንክነቃቃሕን ብምሕጋዙ ፍሉይ ምስጋና ቀሪቦምሉ። ሚኒስተር ጉዳያት ወፃኢ ኤርትራ ኣፍሪቃዊ ምትሕብባር ዘተባብዑ ንጥፈታትን ኣህጉራዊ ሓድነትን ምትሕዋስን ንምድልዳል ዝዓለሙ መጻኢ መደባት ምድጋፍ ክቕጽል ምዃኑ ገሊጾም ንእሽቶ ጃልባ ብምዝዋር ብዘይሕጋዊ መንገዲ ብመትረብ እንግሊዝ ሰጊርካ ብዝብል ዝተኸሰሰ ኤርትራዊ ምስ ሕጊ ኢሚግሬሽን ዝተኣሳሰሩ ንዝቐረብሉ ክልተ ገበናት ከም ዝነፀጎም ተገሊጹ። እዚ ኣብ ብራድፎርድ ዝነብር ዘሎ ወዲ 24 ዓመት ኢድሪስ ዓብዱ ብሰውኒ 22 ሰነ ኣብ ላዕለዋይ ቤት ፍርዲ ከተማ ቀሪቡ ገበነኛ ከም ዘይኮነ ቃል ይህብሎ። ዓብዱ ነቲ ኩሉ መስርሕ ቤት ፍርዲ ብሓገዝ ካብ እንግሊዝ ናብ ትግርኛ ዝተርጉመሉ ሰብ ዘካየደ ዘሎ ኮይኑ ቅድሚት ኣብ ነሓሰ ዝካየድ ሓድሽ መጋባእያ ብዳኛ ክሪስቲ ዋትሰን ብዘይ ዝኾነ ቅድመ ኩነት ብወሓስ ናጸናይ ምዃን መሰል ተዋሂብዎ ኣሎ። እቲ ኣብ ልዕሊ ዝውሰድ ሕጋዊ ብይን 29 ነሓሰ 2028 ክጅምር ተወጢኑ ይርከብ። እስካብ ታዕልህ ድማ ካልእ ዝወሃብ ውሳነ ቤት ፍርዲ የለን። ጉዳይ ኢድሪስ ዓብዱ ፈለማ ዘጋጠመ ዝሓለፈ ዓመት ብ13 ጉንበት 2025 ንእሽቶ ጃልባ ብምጥቃም ካብ ፈረንሳ ናብ ብሪጣንያ ዝተገበረ ብማይ ናይ ምስጋር ጉዕዞ እዩ። ንሱ ነታ ጃልባ ብምዝዋር ዘይሕጋዊ ስደተኛታት ናብ ዓባይ ብሪጣንያ ክሰግሩ ብምሕጋዝን በቲ ዓለቲ እውን በዓሉ ብዘይሕጋዊ መእተዊ ፍቃድ ናብቲ ሃገር ብምእታውን እዩ ዝኽሰስ ዘሎ። ኢድሪስ ዓብዱ ካብ ፈረንሳ ጃልባ መሪሑ ናብ ዓዲ እንግሊዝ ምስ ኣተወ መጀመርታ ብራድፎርድን ኬግሊ ናብ ዝርከብ መጋባእያ ቤት ፍርዲ ቀሪቡ ነይሩ። ኣብቲ እዋን ኣኽባሪ ሕጊ ፓውል ራምስን ቤት ፍርዲ ብዘቕርቦ ጽሑፍ እቲ ንሕጊ ኢሚግሬሽን ብሪጣንያ ጥሒሱ ጃልባ መሪሑ ሰጊሩ ዝብል ቀዳማይ ክስ ከቢድ ገበን ብምዃኑ እቲ ጉዳይ ብላዕለዋይ ቤት ፍርዲ ጥራይ ክረአ ከም ዝግባእ ገሊጹ ነይሩ። ኣብቲ ፈላማይ መጋባእያ ምክትል ላዕለዋይ ፈራዲ ዞባ ዝኾነ ዳኛ ኒካይለስ ንኢድሪስ ዓብዱ ብዋሕስ ኣብ ገዝኡ ክጸንሕ ኣፍቂድሉ ነይሩ። እንተኾነ እታ ኢድሪስ መሪሕዋ ዝተባሃለት ጃልባ ካልኦት ስደተኛታት ሒዛ ነይራ ድያ ወይስ ንወይን ጥራይ ሰጊሩላ ዝብል ዝርዝር ሓበሬታ ዛጊድ ንጹር የለን። ነቶም መንጎ ፈረንሳን ብሪጣንያን ዝርከብ መትረብ ብምቁራጽ ንዓዲ እንግሊዝ ዝኣትዉ ዘለዉ በዝሒ ስደተኛታት ብልዑል መጠን ክውስኽ ጸኒሕ እዩ። ብመሰረት ጸብጻባት ኣብ 2025 ጥራይ 41472 ስደተኛታት ብንኣሽቱ ጀላቡ ነዚ መትረብ ብምቁራጽ ናብ ዓዲ እንግሊዝ ኣትዮም ካብ ጥሪ 2026 እስካብ መፋርቕ ጉንበት 2026 ኣብ ዘሎ ግዜ እውን 7576 ስደተኛታት ብተመሳሳሊ መንገዲ ናብቲ ሃገር ከም ዝኣተው ሚኒስትር ውሽጣዊ ጉዳያት ሓቢሩ ኣሎ። እዚ ቁጽሪ እዚ ምስ ተመሳሳሊ እዋን ናይ 2025 ክነጻጸር እንከሎ እቶም በዚ መትረብ ዝሰግሩ ዘለዉ በዝሒ ስደተኛታት ብኣስታት 400 ከም ዝነከየ እቲ ሚኒስትር ወሲኹ ገሊጹ። 20 ሰነ መዓልቲ ሰማዕታት ኤርትራ ብዞባታት ሰሜናውን ደቡባውን ቀይሕ ባሕር ብሰልፊ ምብራህ ሽምዓና እግሪ ጉዕዞን ተዘኪራ። ኣብ ዞባ ሰሜናዊ ቀይሕ ባሕር ብ19 ሰነብ ከተማ ባጽዕ ካብ ሲነማ ሰጋለስ ካብ ሓወልቲ ሰማዕታት ጠዋለት ኣብ ዝተኻየደ ሰልፊ ሽምዓ ብርክት ዝበሉ ተቐማጦ ከተማ ባጽዕ ኣባላት ሓይልታት ምክልኻልን ካልኦት ኣካላትን ተሳቲፎም ኣብ ሓወልቲ ሰማዕታት ኣብ ዝተኻየደ ስነ ስርዓት ሓላፊ ፖለቲካዊ ጉዳያት ህግደፍ ኣብቲ ዞባኣት ኢድሪስ ዓሊ ኣብ ዘስምዖ ቃል 20 ሰነ ናጽነት ኣብ ምምጻእን ምዕቃብን ዝተኸፈለ ረዚን መስዋዕትን ንዘክረላ ከምኡ ድማ
ህዝቢ ኤርትራን ሰማዕታት ዘለዎ ፍቅሪ ዝገልጸላን መብጽዑ ዝሕድሰላን ረዛን ዕለት ምዃና ኣብርሂቡ ብደረጃ ዞባ ብ20 ሰነ ኣብ ሰዓታት ንግሆ ካብ ሕጥሙሎ እስካብ መቃብር ሓርበኛታት ድሕሪ ዝተገበረ ናይ እግሪ ጉዕዞ ኣካይዲ ስራሕ ምምሕዳር ዞባ ሰሜናዊ ቀይሕ ባሕሪ ኣቶ ክብሮም ዓንደ ሚካኤል ኣብ መቃብር ሓርበኛታት ሕቋፍ ዕምባባ ድሕሪ ምግባር ኣብ ዘስምዖ ቃል መብጽዓ ስዋኣትና ብግብርን ሕልናን ሕድሮም ምትግባር ምዃኑ ብምጥቃስ መብጽዖም ብልምዓትን ምኽባር ላዕላውነትን ክንድብስ ሓላፍነት ናይዞም ብሂወት ዘለና ከም ዝኾነ ኣገንዚቡ ኣማሓዳር ዞባ ጋሽ ባርካ ኣምባሳደር መሐሙድ ዓሊ ሑሪ ኣብ ንእስ ዞባ ሃይኮት ኣብ ዝርከቦ ልምዓት መስናዊ ሕርሻ ኣብ ኣገባብ ኣጠቓቕማ መሬትን ምሕደራ ማይን ዘተኮረ ርክብ ኣካይዱ እቲ ዞባ ንክረምታውን መስናውን ልምዓት ምቹእን ሰፊሕን መሬትን ካልእ ጸጋታትን ከም ዝውንን ብምጥቃስ ልዕሊ 224,760 ሄክታር ብክረምታዊ 15,700 ሄክታር ብመስናዊ 54,000 ሄክታር ድማ ብክረምታውን ንግዳውን ኣገባብ ዝለምዕ ምዃኑ ዝጠቐሰ ኣምባሳደር መሐሙድ ሓረስቶት እታውነቶም ክብብ ምባል ማሕበረ ቁጠባ መነባብሮኦም ንኸመሓይሹ ዓትዮም ክሰርሑ ኣተሓሳሲቡ መስናዊ ሕርሻ ብዓብዩ ኣብ ጻዕር ሓረስታይ ስለ ዝምርኮስ ኣልማዕቲ ምስኪላታት ክላዘቡን ንዝተውሃቦ መምርሒታት ኣብ ባይታ ብግቡእ ከተግብሩን ብምዝኽኻር ሳዕቤናት ኬሚካላዊ መድሓኒትን ድኹዕን ኣብ መሬት ጥዕና ሰብን ኣከባብን ተገንዚቦም ከውግድዎን ውርፅፅ ምሕደራ መሬት ከዘውትሩን ጸዊዑ እዚ ከምዚ ኢሉ እንከሎ ኤርትራ ሓድሽ ሕግን ኣዋጅን ኣውፅያ ትርከብ ኣላ ኤርትራ ከም ድሌታ ምስ ዓለም ትራኸበሉ ግዜ መጽእ ከም ዘሎ ዋላት ናይ ግብፂ ምፍራም ዝነበረ ኣብ ዝተፈላለየ መዳያት ምስ ኤርትራ ክትሰርሕ ምዃና ግብፂ ምግላፃ ካልኦት ሃገራት እውን ብተወሳኺ ኣብ ሃገርና ዓበይቲ ስራሓት ይሰርሑ ከም ዘለዎ ክግለጽ ጸኒሑ እዩ መንግስቲ ኤርትራ ኣብ ዝተፈላለየ መዳያት ወፍርታት የካይድ ከም ዘሎ ዝፍለጥ ኮይኑ ሕጂ ድማ ኣብ ቀረባ እዋን ባንኪ ኤርትራ ናብ ዲጂታል ካርድ ወይ ድማ ኤቲኤም ኣብ ቀዳማይ ዓለም ከምኡ እውን ኣብ ዝተፈላለየ ሃገራት ኣፍሪቃ ዝጥቀምሉ ባንኪ ኤርትራ ናብ ከምዚ ዓይነት ደረጃ ክሰጋገር ምዃኑ ይግለጽ ኣሎ ኣብ ቀረባ እዋን ናይ ኬንያ ኩባንያ ኣየር ጽዕነት ኣስትራል ኣቪዬሽን ናብ መዕርፎ ነፈርቲ ኣስመራ ስሩዕ በረራ ጽዕነት ከም ጀመረ ተገሊጹ እዚ ሓድሽ ኣገልግሎት ኣስመራ ምስ ናይሮቢን ካልኦት ዓለም ለኻዊ ማእከላት ንግድን መጓዓዝያን ብዝያዳ ክትራኸብ ዕድል ይፈጥር እዚ ምዕባለ ንኤርትራ ዓውዲ ኣየር መጓዓዝያ ገዳሲ ስጉምቲ ኮይኑ ንንግድን ወፍርን መጓዓዝያ ኣቑሑትን ዘለዎ ረብሓ ዓብዪ እዩ ብምኽንያት ስትራቴጂካዊ ቦታ ኣስመራ እዚ ሓድሽ መስመር ኣየር ነታ ከተማ ከም ሓንቲ ኣብ ቀርኒ ኣፍሪቃ ንዓበይቲ ትመጽእ ማእከል ስሕበት ኣየር መጓዓዝያ የቕርባ ብዙሓት ኪላታት ከም ዝገልጽዎ ኣስመራ ብስትራቴጂካዊ ቦታ ኣብ መንጎ ኣፍሪቃ ማእከላይ ምብራቕን ኤስያን ትርከብ ስለዚ መጻእ ከም ሓንቲ ማእከል ኣየር መጓዓዝያ ናይ ምዕባይ ዓቕሚ ኣለዋ ኣገዳስነቱ ድማ ንንግዲ ወጻእን እቶትን የቀላጥፍ ናይ ንግዲ ኣቑሑት ብቕልጡፍ ክጓዓዝ ይኽእል ኣብ ዓውዲ ሎጂስቲክን መጓዓዝያን ሓደሽቲ ዕድላት ስራሕ ክፈጥር ይኽእል ካልኦት ኩባንያታት ኣየር ናብ ኣስመራ ክስሕብ ይኽእል ንመዕርፎ ነፈርቲ ኣስመራ ኣብ ቀርኒ ኣፍሪቃ ዘለዎ ተራ ክዕቢ ይኽእል እዚ ምዕባለ ንብዙሓት ኣብ ወጻእ ዝርከቡ ኤርትራውያን እውን ብቐጥታ ወይ ብዘይቀጥታ ንንግድን ወፍርን ክጥቀምሉ ዕድል ይኸፍት ኣስትራል ኣቪዬሽን ናብ ኣስመራ ምምጻእ ካብ ተራ መስመር በረራን ላዕሊ ትርጉም ኣለዎ እዚ ንኤርትራ ዓውዲ ንግዲ ሎጂስቲክን ኣየር መጓዓዝያን ሓድሽ ምዕራፍ ክኸፍት ዝኽእል ስጉምቲ እዩ ኣስመራ ድማ በብቁሩብ ናብ ኣገዳሲ ማእከል ስሕበት ኣየር መጓዓዝያ ክትቅየር ትኽእል እያ እዚ ከምዚ ኢሉ እንከሎ ኣብ ግዜ ቃልሲ ናጽነት ንወደባዊት ከተማ ባጽዕ ከቢድ ዕንወት ከም ዝወረዳ ይፍለጥ በዚ መሰረት መንግስቲ ኤርትራ ኣዝዩ ልዑል ባጀት ሰሊዑ ንህንጻታት ከተማ ክጽግኖም እንከሎ ማለያ ዘይብሎም ሓደስቲ ህንጻታት ድማ ስለሰርሐ እታ ከተማ ዳርጋ ናብ ሓዳስ ከተማ እያ ተለዊጣ ክበሃል ይከኣል ከምዚ ጋለት ቀጣንን ወደ ባጽዕን ዝኣመሰሉ ሓያሎ ትሕተ ቅርጽታት ድማ መሰረታዊ ተሓድሶ ተገይሩሎም እንተኾነ ወዲ ሰብ ብባህሪ ረሳዓይ ስለ ዝኾነ በቲ ሓደ ወገን ንምረት መግዛእትን ንምንጽብራቕን ብኦቢልካ መስሕብ ቱሪዝም ንምግባርን ድማ በቲ ኣብ ከተማ ባጽዕ ዘርከባ ከም ቤተ መንግስቲ ነበርን ባንካ ደ ኢጣልያን ዝኣመሰላ ብፍሉይ ቅድስና ህንጻ ዝተሰርሐሞ ብደብዳብ ነፈርቲ ኢትዮጵያ ከም ሕሱም ዝተሃስያ ህንጻታት ከም ዘለዎ ከይተጸገነ ክነብራ ተወሲኑስ እነሆ ብፍርሳተን ከም ሃገራዊ ቅርሲ ይቕጽላ ኣብ ሓያሎ ከተማታት ኤውሮፓ ኣብ ካልኣይ ውግእ ዓለም ዕንወት ዝወረደን ህንጻታት ብፍርሳተን ይቕጽላን መስሕብ ቱሪዝም ኮይነን ይነብራን ምህላወን ይፍለጥ ኣብ ኣጋጣሚ ግን ስብሓት ሓሚሙ ጦር ሃይሎች ሆስፒታል ኣትዩ ነይሩ እንተኸይድካ ኢልኒ ቴሮሪስት ኢልካ ተኣሰርክ ብሊ ኣነ እውን ኢልኒ ፀርፊ ኾሽ ኢሎምኒ ካዲዑ ጠሊሙ ግዛዕ ተባሂሉ እቲ ናይ ድሕነት ሓላፊ ጌታቸው እዩ ነይሩ ብዝኾነ ኣጋጣሚ ተረኺቡ ክርሽነኒ እዩ ዝሓስብ